ኣብቲ ኩነታት። ምዕራፍ 5 ብሚልዮን በረኸት። በብግዜኡ ንሰራዊት ኣኼባታት እናተገብሩ ብዛዕባቶም እተኻየዱ ግጭታት መግለጺ ይወሃብ ነበረ። ከምቲ ተሰምዖ ዝነበረ እንተኾይኑ፣ ኢትዮጵያውያን ተሰኒፎም ኣብ ህድማ ጥራይ ከም ዘድሃቡ፣ ጥፍኣቶም ኣብ ኢድ ሰራዊት ኤርትራ ተታሒዙ ከም ዝነበረ እዩ። ኣብዚ ግዜ እዚ እውን እንተኾነ፣ መንግስታዊ ማዕከናት ዜና ኤርትራ ጸብጻብ ሬሳታት ምቕራብ እንተስ ናይ ውርዝያት ኣይኮነን ኢለንኦ፣ ወይሲ ካልእ ምኽንያት ነይርወን፣ ጥራይ እቲ ኲናት ንሰራዊት ኢትዮጵያ ይሃሲ ከም ዝነበረ ጠቒሰን ይሓልፍኦ። በንጻሩ ሬድዮ ህወሓት ማእለያ ዘይብሎም ወተሃደራት ኤርትራ ካብ ጥቕሚ ወጻኢ ከም ዝኾኑ ትነግር። እዚ ቁጽሪ እዚ ን11,000 ከም ዝበጽሖ ምስ ተነግረ፣ ገለ ነቲ ወረ ዝኣመንዎ ሸቐልቀል ዝኣተዎም ኤርትራውያን መልሲ ካብ ማዕከናት ዜና ኤርትራ ደለይዎ። እቲ ቁጽሪ እቲ ትንቢታዊ ምንባሩ ክነግር ዝኸኣለ ሓደ እኳ ኣይነበረን። በንጻሩ መራሒ ሃገር ኤርትራ ንገለ ዋርሕ ዝጸንሐ ዲፕሎማስያዊ ዘራርብኡ ተጠቒሙ፣ ከምኡ ዓይነት ክሳራ ከጋጥም ኢልካ ክሕሰብ እኳ ከም ዘይብሉ ንሰማዕቲ እመነ። መንግስቲ ኤርትራን ማዕከናት ዜንኡን ካብቶም ናይ ኢትዮጵያ ዝሓሸ ተስፋ የስንቑ ነበሩ። ናብራ ግና በበበይኑ መልክዕ ይቕጽል። ሄርሜላ ካብ ናይ ውትህድርናን ወረ ውግእን ንምርሓቕ ኣብ እትገብሮ ጻዕሪ፣ ምስቶም ኣብ ከባቢ ባድመ ዝነበሩ ገባር ተላልያ ነቲ ቦታ ትለማመዶ ነበረት። ኤርትራውያን ተቐማጦ እዚ ከባቢ ኣዘራርብኦምን ላህጅኦምን ካብቶም ስግሮም ዝርከቡ ኢትዮጵያውያን ትግራዎት ኣዝዮም ተፈልዩ ምዃኖም ኣስተብሃለት። ዝበዝሑ ካብ ከበሳታት ኤርትራ ዝወረዱ እዮም። ግርህነቶምን ግልጽነቶምን ካብ ኩሉ የገርማ ነበረ። ኣብ ፈለማ እኳ ጠባያቶም ሃንደበት ይኾና ነይሩ። ደሓር ግና ለመደቶም። ኣበይ ዶ ትፈልጡና ኔርኩም ኢኹም? ዘይረሲዕኩምና ዝነበርኩም? ክብልዋ ከለዉ ትስንብድ እሞ፣ ኣይ ሕጂ እንዲና ናጽነትና ንረክብ ዘለና ምስ በልዋ ድማ ውሽጣዊ ዕጋበት ይስምዓ። እዚ ኩሉ ዝሓለፈቶስ ለካ ንገለ ሰባትሲ ናጽነት ኣምጺኡ እዩ ኢላ ብምሕሳብ ትፍሳህ። ነዛ ርእሳ ድማ ከም ኣገዳሲት ክፋል እቲ ዓቢ ዕላማ ጌራ ተኽብራ። ክሳዕ ተመሊሳ ትርስዖ ወይ ድማ ካልእ ፍልስፍና መጺኡ ክሳዕ ዝዘርገላ። ተበገስ ተባሂሉ ሸበድበድን ኣቑሑትካ ምጥርናፍን ምስ ኮነ፣ ሄርሜላ ገና ነቲ ህይወት ውትህድርና ከም ዘይለመደቶ ብውሽጣ ተኣመነት። ምስ ምቕያር ቦታ ናይ ቀደም ሸቐልቀላ ተመልሰ። ናበይ ኮን ንኸውን? እንታይ ዓይነት ኩነታት ክገጥመና እዩ? ስለምንታይ የግዕዙና ኣለዉ? ዝኣመሰሉ ሕቶታት ንኣእምሮኣ ጸዓቕዎ። ከምዚ ዓይነት ሕቶታት ናብ ሓሰን ክቐርብ ከም ዘይግብኦ ስምዒታ ስለ ዘጠንቀቓ ኣየልዓለትሉን። ንሱ ተጋዳላይ ምዃኑ ጥራይ እኳ ኣብ መንጎኦም ገለ ዓይነት መጋረጃ ከም ዘሎ ኮይኑ እዩ ዝስምዓ። በዚ ድማ ነበረ ንስምዒታ ዝምልከት ቃል እኳ ኣውሲኣትሉ ዘይትፈልጥ። ነቶም እተላለየቶም ገባር ክትሰናበቶም ኣይከኣለትን። ኣሰራርሓ ሻዕብያ ኣይፈቕዶን እዩ። እዚ ኩሉ ልሚድኩም ጠንጢንኩምና ጥራይ ከይትኸዱ። ምዃን ንስኻትኩም ከም ዝጠዓመኩም ኢኹም ትገብሩ ዝብልዋ ዝነበሩ እናዘከረት፣ ከመይ ንሳ እውን ከምኣቶም ሓንቲ እኳ ዘይትፈልጥ ምንባራ እንተዝፈልጡላ ተመነየት። ከም ዝጠለመቶም ኮይኑ እናተሰምዓ ግና ሕርኽርኽ በላ። ካብኡ ንላዕሊ ግና እቲ ምጉዓዝ ንባዕሉ ሓሳብ ኮይንዋ ነበረ። ዘድክም ምዃኑ ፍሉጥ እዩ። ብእግሪ እንተኾይኑ ምስ ጾርካ፣ ብመኪና እንተኾይኑ ድማ ኣዝዩ ርሑቕ ምስ ዝቕጥቅጥ ምዃኑ ገመተት። ደሓር ከም ዝረኣየቶ ድማ እቲ ጉዕዞ ንክልቲኡ ዘጠቓልል ኮይኑ ተረኽበ። ጸሓይ ከይበረቐት ዝጥርነፉ ክሳብ ዝረፈደ ኣየበገስዎምን። ጸሓይ ምስ መረረት እምበኣር ነቲ መገዲ 3 ሰዓት ጉዕዞ እግሪ ጀመርዎ። ወተሃደራዊ ምሕደራ ከም ሓደ መንቅብ ዘይርከቦ መምርሒ ብሕቶ ዘይትብድሆ ምዃኑ ተዓዚባቶን ተሞኪራቶን ስለ ዝነበረት፣ ዘይከም ቀደማ በቲ ጌጋ ዝመስል ኣበጋግሳ ኣይሓረቐትን። ኣብ ውትህድርና እንተጥሜሙኻ ዋላ እንተጽገቡኻ ኩሉ ዝግባእ እዩ። እንተድከሙኻ እውን ከምኡ። ሕማቕ ከስትዩኻን ከብልዑኻን፣ ድቃስ ክኸልኡኻ፣ ከዕርቑኻ፣ ኮታ ኣብ ልዕሌኻ ዝኾነ ኣበሳ ዝመስል እንተፈጸሙ፣ ኩሉ ምኽኑይ እዩ። ወተሃደር ንኹሉ ነገር ክጻወር ኣለዎ እናተባህለ እዩ ዝንገር። ናይ ጽዕነት መካይን ብድሕሪኦም ናብቲ ዝነበርዎ ቦታ በጺሐን ተመሊሰን ጥራየን ጎኒ ጎኖም ክኸዳ እንከለዋ እውን ብሰንኪ ምሕደራዊ ጸገም እዩ ክትብሎ ጸገማ። መገዲ ክለማመዱ ከም ዝደለይዎም ጌራ ወሰደቶ። ንዝደኸሙ እናጸዓና ይኸዳ ስለ ዝነበራ ድማ ነዚ ግምት ኣርጎደላ። ሄርሜላ በቲ ጸሓይቲ ከም ምንዮቲ ኣብ ስልጣን ዝርከብ መንግስታ ስና ነኺሳ ክትቅጽል ወሰነት። ገለ ወዳት እውን ነቲ ጾራ ምስ ናቶም ደሪቦም እናተቐባበሉሉ ይጓዓዙ። ሪኣቶም ነይራ እንተኾይና ኣይዘከረቶምን። እቲ ብጻይነት ዝበሃልሲ ከምዚ እዩ ዝኸውን ኢላ ገመተት። ኣብቲ ዘዕርፉሉ ቦታ ምስ በጽሑ ኣካላታ ጥዒምዎ ዘይፈልጥ ዓይነት ድኻም እተመኮረት ኮይኑ ተሰምዓ። እቲ ዝጠዓመ ዕረፍቲ ድማ ኣስተማቐረት። ነዊሕ ግን ኣይጸንሑን። ሓለፍቶም ብገበን ኣይሕተትሉን ደኣ እዮም እምበር ሽኮር ኣብ ማይ በጽቢጾም ሃብዎም። ሄርሜላ ነዚ ብድሕሪኡ ንነዊሕ እዋን ከም ምሩጽ መዐንገሊ እትፈልጦ ፈሳሲ ተላለየቶ። ኣስታት 2000 ዝኾኑ መንእሰያት ኣብ ሓደ ሜዳ ኮፍ ከም ዝብሉ ተገብረ። ነዊሕ ከይጸንሐ ሓደ በዓል ሽመት ነቲ ሆጭ ኢሉ ዝነበረ መንእሰይ መደረ ከስምዕ ተስአ። እዚ ሰብኣይ እዚ ቅድሚ ምዝራቡን ድሕሪ እቲ መደርኡን ዓብዪ ፍልልይ ዘለዎ ኮይኑ ረኸበቶ። ሄርሜላ መጀመርታ ማዕርጉ ምስ ሰምዐትን ግርምኡ ምስ ረኣየትን ሓደ ፍሉይ ነገር እትሰምዓሉ መሲልዋ ነይሩ። ዘረብኡ ምስ ወደአ ግና ስምዒታውን ሓፈሻዊ ኣፍልጦ ነገራት ዘይብሉን ኮይኑ ረኸበቶ። ኣብ ከባቢኣ ግና ብዙሓት ብዘረብኡ ወኒ ክለዓሎም ብዝረኣየት፣ ድሕሪ እቲ ኣኼባ እውን ኣድኒቖም ዝዛረብሉ ብዝረኸበት፣ ምናልባት ደኾን እቲ ድኻም ይኸውን ከተነኣእሶ ዝደረኻ ተጠራጠረት። እቲ ጉዕዞ ነዊሕ ምዃኑ ተነጊርዎም ምስ ዛይድ ኮይነን ድራር ከዳልዋ ተበገሳ። ማይን ዕንጸይትን ክሳብ ዘምጽኡለን ግዜ ኸደ። ዓይኒ ክሕዝ ከሎ ድራር ክሰርሓ ጀሚረን ገና ከይወድአኦ እንከለዋ ዝጽዕንኦም መካይን ስለ ዝመጻ እቲ መግቢ ከም ዝክዖ ተገይሩ ተበገስ ኮነ። እቲ ነዊሕ ጉዕዞ ድማ ብለይቲ ጀመረ። ሙሉእ ለይቲ ተጓዒዞም ዋግዋጎ ክኸውን እንከሎ ገና ኣብ ከባቢ ሓጺና ከም ዝነበሩ ረኣየት። ነቲ መገዲ ብፍርቂ ተኻሲ ሓሊፋቶ። መኪና ሓጎጽ ክትብል ከላ ትበራበር። ጽርግያታት ከመሓየሽ ዝግብኦ ዓቕምን ጉልበትን ኣብ ምስራሕ ድፋዓት ይውዕል ከም ዘሎ ዘከረት። ናይ ጉልበት ነገር እናሓሰበት እንከላ፣ ኣማዕድያ ነቲ ሰለስተ ቅነ ዝጨርሕዎ ኣእማን ረኣየት። እቲ መዓስ እየ ገዲፈዮ ናብ ገዛይ ዝምለስ እናበለት ትቕመጦ ዝነበረት ቦታ፣ ተመሊሳ ሕጂ ክትነብረሉ ተመነየቶ። ነቲ ሽዑ ዝነበረ ቅሳነት ናፈቐቶ። ለካ ክፉእ ንኽጽብቕሲ ካብኡ ዝኸፍእ እዩ ክረክብ ዘለዎ ኢላ ድማ ኣስተንከረት። ደይቦም ብማእከል መንደፈራ ክሓልፉ እንከለዉ፣ ኣዒንታ ክሳብ ክንደይ ብምስሊ ጎቦታት ተዓብሊሎም ከም ዝጸንሑ ኣስተብሃለት። ስሩዕ ገዛውትን ቅጥራን መንገድን ሓደስዋ። ንገለብቲ ከተማ ዝዛወሩ መንእሰያት እናማዕደወት ድማ ብናጽነቶም ቀንኣትሎም። ተማሃሮ ምስ ረኣየት ከኣ እሞ ኣዒንታ ንብዓት ዓቖሮ። ከይትበኪ ግና ምስኣ ካብ ዝነበሩ "እውይ ገዛና በቲ ኣላ" ዝብሉ ዝፈልጥዎም ሪኦም ዝሕብኡ ተዓዚባ፣ ንነብሳ ከም ሕንቅቕቲ ቆጺራ ገንሓታ። ካብ መንደፈራ ድማ ንመገዲ ደቀምሓረ ቀጸሉ። እቲ ጉዕዞ ነዊሕ እዩ ዝነበረ። ሓንሳብ ግና ኣብ ሓደ ሩባ ዝርከቦ ቦታ ኣዕረፉ። እዚ እውን እንተኾነ ዕረፍቲ ኮይኑ ኣይተረኽበን። ናይ ሃወኽ ምግቢ ተዳልዩ እናበልዑ እንከለዉ ዝናብ ወረዶም። ነቶም ቆረርቲ ካብ ምግቦም ክኾልፎም እንከሎ፣ ነቶም ውፉያት ተመገብቲ ድማ ኣጀብጀቦም። ሄርሜላ ኣብ ትሕቲ መዕቀሊ ጎማ ኮይና ብትዝታ ናብቲ ሲቪላዊ መነባብሮኣ ተመልሰት። ዝናብ እናኸወቅዕ ኣብ ገዝኣ ሞሚቓ ህድእ ዝበለ ሙዚቃ እናሰምዐት ከተሕልፎ እያ ትፈቱ ዝነበረት። ሓደ ሓደ ግዜ እውን ናብቲ ሰርቪስ ክፋል ገዝኦም ከይዳ ኣብ ሓደ ዓራት ተጎንብያ ብድምጺ እቲ ዝወቅዕ ዝናብ እናተዛነየት ትድቅስ። ማይ ምስ ገደፎ ምዝዋር ስለ ዘወናውና፣ ኣብ ጥቓ ገነት እንተዘየላ ንሙሴ ትድውለሉ። መጺኡ ሒዝዋ ዛወሩ። ዛሕሊ ዝዓብለሎ ኣየር፣ ብማይ ዝጸረየ ጎደናታት፣ ክዳውንቲ ደሪብካ ብእግርኻ ክትዛወሮ ጥዑም እዩ ዝነበረ። ሽዑ ግና ከብድኻ ብጽጉቡ፣ ቃሕ ኣብ ዝበለካ ድማ ናብ ካፈ ኣላጊስካ ውዑይ ክትሰትየሉ ትኽእለሉ ኩነታት እዩ ነይሩ። እቲ ዝናብ ምስ ዝሓለ፣ ክጽዕኑን ክጸዓኑን ተነግሮም። ጨፈቕፈቕ ተጋደደ። ክሳብ ጸሓይ ዝበረቐትሉ ቦታ ምብጽሖም ከኣ ቁሪ ከፍኦም። ሽዑ እውን ቁሪ ንግዜኡ ጥራይ ደኣ መሓሮም። እታ ኣዝያ ዓባይን ውቅብትን ኮይና ተራእየታ ከተማ ደቀምሓረ ሓሊፎም ናብ ሰገነይቲ ምስ ኣምርሑ፣ መዕለቢኦም ኣብ ከባቢ ዛላምበሳ ምዃኑ ግምት ብዙሓት ኮነ። ንሰገነይቲ ሓሊፎም እናተጠዋወዩ ንግሳ ሰጊሮም ናብ ዓዲ ቀይሕ ቀረቡ። ዛሕሊ ድማ ኣብ ዓዲ ቀይሕ ተቐቢሉ ክሳብ ሰንዓፈን ብድሕሪኡን ከይተሳነዮም ኣሰነዮም። ሽዑ ሄርሜላ፣ ዛሕሊ እባ ኣብ ክትሞቐሉ ትኽእል ኩነታት እዩ ዝፍቶ ኢላ ኣስተንከረት። እታ ከተሞቖም ዘይከኣለት ጸሓይ እንተኾነት፣ ንዛላምበሳ ረኪባቶም ኣንቆልቂላ ከይዳ እያ። ጸልሚቱ ስለ ዝነበረ፣ ነዚ ኲናት ተኻይዱሉ ከም ዝነበረ ሰሚዓትሉ ዝነበረት ድፋዓት ዛላምበሳ ክትሪኦ ኣይከኣለትን። ምስ ወግሐ ከም እተዓዘበቶ፣ እቶም ወያነ ድልዱል ድፋዓት ገዲፎም እዮም ንድሕሪት ኣንሳሒቦም። ብዙሓት ከም ሃደምቲ ገይሮም እኳ እንተዕለሉሎም፣ ሄርሜላስ እዚ ሓደ ስልቲ ከይከውን ኣስጊእዋ ነበረ። ከም ዝሰምዓቶ፣ ኣብዚ ከባቢ ንዝነበረት ብርጌድ ሰራዊት ኤርትራ ወያነ መጺኦም ኣብ ፈለማ ሰኒፎማ። ሰንጢቖም ዳርጋ ሓሊፎም እውን ነይሮም። ደሓር ግና በቲ ኒሕ ዝበሃል ስልቲ ኤርትራውያን እቲ ተፈተነ ቆረጣ ፈሺሉ ወያነ ንድሕሪት ተመሊሶም። ሰንሰለታዊ ድፍዖም ብሓደ ሸነኽ ምስ ፈረሰ ድማ ነቲ ድልዱል ድፍዖም ሓዲጎም ንድሕሪት ሃዲሞም። ኣብዚ ግዜ እዚ ሰራዊት ኢትዮጵያ ብተወላዶ ትግራይ ተዓብሊሉ ስለ ዝነበረ፣ መራሕቲ ኢትዮጵያ ነዚ ናብ ስልጣን ዘምጽኦም ሰራዊት ክዕቅብዎ ዝደለዩ ይመስሉ ክዋግኡ ይመረጹን። ካብ ካልእ ክፋላት ኢትዮጵያ ብሽም ኣንጻር ኤርትራ ክተት ሰራዊት ክሳዕ ዝኣኻኽቡ ከጽንሕዎም ደልዮም ኢላ ገመተት። መራሕቲ ኤርትራ ግና እቲ ክተት ዝበሃል ዘሎ ህዝቢ ተመሊሱ ንወያነ ክመዓቶም እዩ ዝብል እምነትን ትጽቢትን እዩ ነይርዎም። ካብ ንወያነ ንዓኣቶም ዝፈቱ ይመስሎም ነይሩ ኸውን። ኣብዚ ኲናት የለን ዝበሃለሉ ግዜ ንርእሱ እቲ ግራውቲ ማዕርፎ ከበድቲ ብረት እዩ ኮይኑ ዝውዕል። ሰራዊት ሻዕብያ ኣብ ጸድፍታት ልሕግ ኢሎም እዮም ነታ መዓልቲ ዘጸልምትዋ። ወያነ ቀትሪ ቀትሪ ጥራይ ተወንጨፍቲ ይሰዱ። እዚ ስለምንታይ ምዃኑ ንሓሰን ሓተተቶ። ከቢድ ብረት ብጸልማት ክትኮስ እንከሎ ብርሃን እናሃበ ስለ ዝኸሸፍ ምዃኑ ድማ ገለጸላ። ሄርሜላ ኩሉ ግዜ ደሓን፣ ሓደ መዓልቲ ዘይደሓን ዝብልዎ እናዘከረት ምፍራህ ኣይተረፈን። ንሳ ዘይትርእዮ፣ ንሱ ዘይሪኣ ተኳሳይ ህይወታ ከሕልፋ ከም ዝኽእል ትግምት። ብዛዕባኡ ትፈልጦ ነገር ወላ ሓደ የለን። ንሱ እውን ሄርሜላ እትበሃል ኣብ ዓለም ከም እትነብር እንዶኳ ክህልዎ ኣይክእልን። ቦምብኡ ጥራይ ይውንጭፍ። ነታ ነቦኣን ነዲኣን ከምኡውን ንኣሕዋታን ፈተውታን ብርቂ ዝኾነት ሄርሜላ ድማ የጥፍኣ ማለት እዩ። ብዛዕባ ነብሳ ከይትሓዝን እትቃለሰሉ እዋን እውን ውሑድ ኣይነበረን። ሓሰን ድፋዓት ክርኢ ተፈልይወን እዩ ዝውዕል። እቲ ናይ ባድመ ቡን እናሰተኻ ምዕላል፣ ምጽዋት፣ ተወንዚፉ ድዩ ወይስ ተቋሪጹ ክትፈልዮ ኣይከኣለትን። ዝኾነ ነገር ካብ ሕማቕ ናብ ዝኸፍአ ብዘይ ምቁራጽ ክጓዓዝ ከም ዝኽእል ገምገመት እሞ፣ ክፉእ እባ መወዳእታ የብሉን እዩ ኢላ ኣስተንተነት። ብጓሂ ጣዕ ቅድሚ ምባላ ግና፣ ትስፉው ክፋል ኣእምሮኣ ካብቲ ዘየቋርጽ ክፉእ ብሓሳብ ከተዕርፍ ከም እትኽእል ኣብርሃላ። ናብቶም ኣብቲ ከባቢ ዝነበሩ ሓረስቶት ኣስተብሃለት። ኣብ ከባቢኦም ከቢድ ብረት እናወደቐ ማሕረሶም ይቕጽሉ። ህይወቶም ምስ ኩነታት ከባቢኦም ተኣሳሲራ ከም እትቕጽል እተረድኦም ይመስሉ። ንሳቶም መቐጸልታ ከባቢኦምን ኩነታቶምን እዮም። ከም ኣዕዋፍን ኣራዊት መሮርን ከይኮኑ ዝመረጹ ይመስሉ። ሄርሜላ ግና ከም ዑፍ እንተትበርር ተመነየት። ከም ዑፍ ኣይበረረትን። ሰሙን ኣብ ዘይመልእ ግዜ ግና ካብቲ ዝጸልኣቶ ቦታ ተገላገለት። ኣብ ናይ ሽዑ ጉዕዞ ዘይከም ቀደማ ሽቕልቅል ኣይበለትን። ካብቲ ቦታ ዘይሓይሽ የለን ኢላ ድያ ወይሲ ነቲ ምጉዓዝ ለሚዳቶ ክትፈልዮ ኣይከኣለትን። ዝቐየርዎ ቦታ ርሑቕ ኣይነበረን። ካብቲ በሪኽ ቦታ ናብ ታሕቲ እናንቆልቆሉ ምስ ተጓዕዙ፣ ኣካላውን መንፈሳውን ሙቐት ተሰምዓ። ካብ መዓስ ቆላ ክትፈቱ ከም ዝጀመረት ገረማ። ጾሮና ምስ በጽሑ፣ ኣብቲ ልሙዕ ቦታታት ባርካ ዝኣተወት መሰላ። ሩባ፣ ሑጻ፣ ገመል፣ ሙቐትን ፍሉይ ሽትኡን ቀደም ከም እትፈልጦም ብጾታ ኮይኖም ተቐበልዋ። ኣብ ሕምብርቲ እታ ከተማ ምስ ተራገፉ እሞ ፍሉይ ህይወት ከም ዝጀመረት ተፈለጣ። ገና ካብ ማኪና እናወረዱ እንከለዉ ሓሰን ረኺቡ ቦትኦም ካብታ ከተማ ርሑቕ ከም ዘይከውን ነገራ እሞ ኣብቲ ከባቢ ን2 ሰዓታት ዝኸውን ክትዘናጋዕ ፈቐደላ። ምስቲ ዝጸንሓቶ ወዳዲራ ጸሮና ኣዝያ ምዕርግቲ ከተማ ኮይና ተራእየታ። ድሕሪ ዓመታት ኮይኑ እተሰምዓ ግዜ ሓይሊ ኤሌክትሪክ ካብ ዝርከቦ ከተማ ምእታዋ ብርቂ ኾና። ባርን ቢራን በብዝኸድካዮ እዩ። ደርፊ ወዲ ትኹል ድማ ኣኣርኪባ ጎበዝ ተሻሞ ዝብል ግጥሚ ኣብ ነፍሲ ወከፍ ባር ተስምዕ። ሰብ ከኣ በታ እተሻሙ ደርፊ ይዘናጋዕ። ጎበዝ ተሻሞ ሽግር ግጠሞ፣ መስተ ይኽፈት፣ ይስተ፣ ካሊእ ይመጽእ። ጎበዝ ተሻሞ፣ ተሻሞ፣ ተሻሞ ወላ። መብዛሕትአን ካብ ገዝአን ኣርሒቐን ዝገሻ፣ ገሊአን እውን ዶብ ሰጊረን ዝመጻ ባሪስቲ ድማ ይሕቆፋ፣ መስተ ይቐርበለን፣ የትክኻ፣ ቴፕ ዓው ኢላ ትደርፍ። ጎበዝ ክልምን ካብ ዓዲ ሃገር ሃየንታ ኣለዎ፣ ውፈር የውፈር፣ ሽግር ግጠሞ። ሄርሜላ መዛይድን ሙዚትን ኮይና ትዕዘብ። በዓል ወዲ ኸረን ኣብ መገዲ ምስ ረኸብወን ክልቲኤን ከም ዘይጨርማ ብዝገለጸሎም ንሙዚት ሒዞምለን ከዱ። ጣይታ ዝበሃል ምግቢ ካብ ዝሰናበተን ኣዋርሕ ኮይንዎ ነበረ። ኣብ ሓደ ቤት ብልዒ ኣትየን ቅልዋ ብዝኣዘዛ፣ እቲ ምግቢ ድሕሪ መዋእል ኮይኑ እተሰምዐን ግዜ ሃገግ እናበለ ቀረበ። ሽዑ ሄርሜላ ነቲ ብልዕሊ ጣይታ ተጸቢሑ ዝነበረ ቀባእባእ ዝብል ስጋ ብፍቕሪ ጠመተቶ። ኣዋዘ ብወሰን ጉዕ በርበረ ድማ ማዕሪግዎ። እቲ ጥዑም መኣዛ ናብ ኣፍንጫኣ ክበጽሕ ከሎ ገና ከይጠዓመቶ ዝተመቐረቶ። ንምብላዕ ኣዝያ ሃሪፋ፣ ካብ ኩሉ ኣዛኒቓ በቲ ጣይታ ጠቕሊላ ናብ ኣፋ ኣትያ ክትሕይኽ ክትጅምር እንከላ ግና ኮራርምታ ሓጨጭ ሓጨጭ በላ። "ሑጻ ኣለዎ እዚ ጣይታ" ዝብል ድምጻ ንዓኣ እውን መሊሱ ሰንበዳ። እንተኾነ ብድምጻ ዘይኮነስ ካብ ከባቢኣ ዝረኸበቶ ቆላሕታ እዩ ዝያዳ ብድምጻ ከም እትስንብድ ዝገበራ። "ጣፍ ሃዞሞ ከምኡ እዩ ደሓን" ዝብል ምጽንናዕ ድያ ክትብሎ ወይሲ ምድዕዓስ ዋላስ መግናሕቲ ካብ ከባቢኣ ረኸበት። ኣብ ሃዞሞ ኣትሪራ ክትሓይኽ ከም ዘይብላ ተረዲእዋ ድማ ነቲ ምግቢ ከም እንደ ነገሩ ወሓጠቶ። ደሓር ከኣ ኩሉ ሰብ ከምኡ እንድዩ ዝገብር ዝነበረ። ከም ሰባ ነገራት ከየኳማስዐት ክትውሕጥ እዩ ዘለዋ።